እዚ ሬድዮ ድምፂ ኣሜሪካ እዩ ብ1922 25 ሜትር ባንድ ከምኡውን ብናይልሳትን ፌስቡክ ኣብ ዩቲዩብን ብቐጥታ ካብ 4 ክሳብ 4 ፍርቓን ወይ ከዓ ካብ 10 ክሳብ 10 ፍርቓን ይመሓላለፍ። ሓንድም ሰንኩራ ሰማዕትና ሎሚ ሮባዕ 17 ሚያዝያ 219 ወይ ከዓ 9 ሚያዝያ 211 ዓመተ ምህረት እዩ። ዜና ቀዲምና እሂ ወደግ ዘውፅኦ መግለፂ ዝምልከት ፀብፃብ ክህልወና እዩ። ስሩዕ መደብና ከዓ ህዝቢ ምስ ህዝቢ እዩ። ኩነታት ሱዳን ክጥምት እዩ። ንኩሉ ምሳና ክተምሲ ዝዕድመኩም እኒ ኣፈወርቂ ዜና ክንቐድም ኢና ካብ ተወልደ ወልደ ገብርኤል። ሰላም ከመይ ተምሲዮ ዕለታዊ ዜና። ኣብ ኢትዮጵያ ዝካየድ ዘሎ ለውጢ ህዝባዊ መሰረት ንኸይሕዝን እንተተኻኢሉ እውን ክኹለፍን ዝፅዕሩ ሓይልታት ዝተዋደደ ምንቅስቓስ ይገብሩ ኣለዉ ክብል ቤት ምኽሪ ኢህወደግ ኣብ ዘውፅኦ መግለፂ ኣፍሊጡ። ፅንፋዊ ብሄርተኝነት፣ ስርዓት ኣልቦነትን ልዕልነት ሕጊ ዘይምኽባርን ፀገማት ሃገራዊ ሓድነት ናይኦም ኢሉ ኣሎ እቲ ቤት ምኽሪ ሎም መዓንቲ ኣብ ዘውፅኦ መግለፂ። 180 ኣባላት ዝሓቐፈ ቤት ምክሪ ኢህወደግ ንክልተ መዓልትታት ዘካየዶ ስሩዕ ኣኼባ ትማሊ ድሕሪ ምዝዛሙ ኣብ ዘውፅኦ መግለፂ ነቲ ለውጢ ዝፃብኡ ኣተሓሳስባታት ምዕራይን ምግታእን እዋኑ ዝሓቶ ቀንዲ ተልእኮ ኢሉ ኣሎ። ነቲ ለውጢ ምቕፃልን ምስፋሕን ንምርጫ ዝቐርብ ዘይኮነስ ሕቶ ህልውና ሃገር እውን ይብል መግለፂ ኢህወደግ። ኣብ ርክብ ጉዳያት ወፃኢ ብዝምልከት ድማ ብፍላይ ምስ መንግስትን ህዝብን ኤርትራ ተጀመረ ርክብ ክልቴን ሃገራት ዘለዎን ባህላዊ ቁጠባውን ማሕበራውን ምትእስሳራት ዝሕይሉ ዕድላት ምጥቃም ተጠናኺሩ ንክቕፅል ወሲኑሎ ድሕሪ ዜና ዝርዝር ፀብጻብ ክቐርብ እዩ። ኣብ ኢትዮጵያ ገለ ነበርቲ ዞባ ምዕራብ ጉጂ ሓይልታት ፀጥታ ጉድኣት የብርድልና ኣለዉ ኢሎም ኣብ ወረዳ ገላና ኣብ ሰለስተ ቀበላታት ገዛውቶም ከም ዝተቃፀሎም እውን ኣማሪሮም። ምምሕዳር ዞባ ጉጂ ግን ነቲ ክሲ ነፂብዎ ኣሎ። ኣብ ኢትዮጵያ ብከቢድ ናይ ብልሽውና ገበን ተጠርጢሮም ተታሒዞም ዝርከቡ ሰበስልጣን መንግስቲ ዝምልከት ፖሊስ ንቤት ፍርዲ ዝሓተቶ ናይ 14 መዓልትታት ተወሳኺ ግዜ ተፈቂድሉ። እቶም ተኸሰስቲ ዝሓተትዎ ናይ ብዋሕስ ናይ ምውፃእ መስል ድማ እቲ ቤት ፍርዲ ነፂግዎ ኣሎ። ከም ፀብጻብ መለስካቸው ኣምሃ። ኣብ ኣዲስ ኣበባን ካልኦት ከተማታትን ብዙሕ ጨንፈራት ዘለዎ ሸዋ ዳቦ ተባሂሉ ዝፍለጥ ትካል ባንን ሕሩጭን ኣብ ዋጋ ባኒ ብዕፅፊ ምውሳኹ ተጠቀምቲ ተማሪሮም። ዋናቲ እንዳ ባኒ ንቪኦኤ ከም ዝሓበሮ ቅድሚ 4 ዓመታት ብዝተገብረ ናይ ዋጋ ተመን ስምምዕ ክሳብ ሕጂ ምፅንሖም ንኽሳራ ከም ዝተቓልዑ ብምሕባር ሕጂ ግን ካብ ምዕፃው ዋጋ ምውሳኽ ከም ዝመረፁ ሓቢሩ ኣሎ። ሚኒስትሪ ንግዲ ኢትዮጵያ ብወገኑ ፀገም ባኒ ንምቅላል ዝተፈላለየ ኣመራፅታት ክንጥቀም ኢና ክብል መሊሱ ኣሎ። ኡጋንዳ ንፕሬዚደንት ሱዳን ነበር ዑመር አልበሽር ዕቑባ ክትህብ ከም እትኽእል ኣፍሊጣ። ተሓለቕቲ ሰብኣዊ መሰላት ኡጋንዳ ግን እዚ ነቶም ብኢድ መንግስቲ ባሽር ብዝተፈፀመ ግፍዕታት ዝተሳቀዩ ሰባት ፀርፊኡ ክብሉ ተቃውሞም ኣለዉ። ሓሊማ ኣቱማሪ ካብ ካምፓላ ዝለኣኸቶ ፀብጻብ ንንያፍ ወርቂ ክተቕርበ እያ። ሚኒስተር ጉዳያት ወፃኢ ኡጋንዳ ኬሎ ሪየሜ ትማሊኦም ኡጋንዳ ነቶም ኣብ ዝሓለፈ ሰሙን ካብ ስልጣኖም ዝተሰጉ ፕረዚደንት ሱዳን ዑመር አልበሽር ናብ ሃገራ ክትወስዶም ትኸውን እያ ክብሉ ዝገለፁ። ፕሬዚዳንት ዑማር እንተ ደኣ ኣብ ኡጋንዳ ዕቑባ ሓቲቶም ፕሬዚዳንት ኡጋንዳ ዝሓስብሉ ጉዳይ እዩ ዝኸውን። ትማሊ ንቪኦኤ ዝተዛረብቶም ሚኒስተር ጉዳያት ወፃኢ ኡጋንዳ በሽር ናብ ሃገራ እንተመፂኦም ኡጋንዳ ንዝኾነ ይኹን ወገን የቕሬታ ኣይተሓትትን እያ ኢሎም ኣለዉ። ኡጋንዳ ንዓለም ለኸ ቤት ፍርዲ ገበናት ኣፍልጦ ኣይሃበትን እውን ኢሎም። እቲ ዓለም ለኸ ቤት ፍርዲ ባሽር ኣብ ዳርፉር ብዝተፈፀሙ ገበናት ኩናትን ገበናት ፀረ ሰብኣውነትን ከሲቱ ክእሰሩ ኣብ 2009 ዓ ም ትእዛዝ ሂቡ እዩ። ሓላፊት ዓለም ለኸ ማእኸል ፍትሒ ኡጋንዳ ሳራ ካሳንዴ እዚ መግለፂ እቶም ሚኒስተር ጉዳያት ወፃኢ ኡጋንዳ ዘጉህ እዩ፣ ነቶም ግዳያት በሽር እውን ፀርፊ እዩ ኢለን ኣለዋ። ኡጋንዳ ነቲ ንኣይሲሲ ማለት ዓለም ለኸ ቤት ፍርዲ ገበናት ዝተመስረተሉ ውዕል ሮም ኣፅዲቓ እያ። ስለዚ ናብ ሃገራ እንተኣትዮም ንኣልበሽር ሒዛ ኣሕሊፋ ንምሃብ ሕጋዊ ግዴታ ኣለዋ እውን ኢለን። ብተወሳኺ እውን ነቲ ኡጋንዳ ዝፈረመቶ ናይ 1951 ዓ ም ውዕል ስደተኛታት በሽር ናብ ሃገራ ከተእቱ ዝፈቅድ ኣይኮነን እውን ኢለን። Article 1F. It clearly excludes persons who are accused
of war crimes and crimes against humanity. Article 1F بجبنات كناتن صار سبع ونتن زتخصص سبع عقبة سدتنيا كوها بخمسة باللبن وصورة قميتيهم زعن قصزي عبتناتنا نسدتنيا هات حقي خفل حموشتون كمز بزبل جبنات زتخصص سبع عقبة سدتنيا خيركب بن وصورة قميت الله إلى نلوام وغاندا نالبشر نفرد كتاربام يجب إلين كمز أمنا ونقلت أنا لوا نحججنا عمر البشر كمنا بيت محير نبتزل على حلواز اللو بيت معسرتي سجيرم تأسيرم اللوم ناب سومال بوحدو أربعة سبا تقتلهم أسترت سلستة كالأوت قوسلهم أبنى لومي نايمكينا فنجرة بومب أب مقارشة سومال كالأي فنجرة إز لومي أب تمسا ساليس لغاون حالة بعسلتان سليا زوبا أمكين أو كابستغت أمينة تاقوي نسكلا دحين اللو أب تامكينا ينبرن وتادراوي حيلي أمريكا أب قطرات سومال دبدابات نفرتي دحري نسعقو الشباب نايم قارشة هلاوي وسيخلو እዚ ድምፂ ኣሜሪካ እዩ ኣብ ፓሪስ ፈረንሳ ዝርከብ ዝዓበ ካቴድራል ኖትርዳም ድሕሪ ዝወረደ ገዚፍ ባርዕሓዊ ክኢላታት ዝወረደ ጉድኣት ኣብ ዝግምግምሉ ዘሎ እዋን ፕሬዚደንት ኢማኑኤል ማክሮን ነቲ ህንፃ ዳግም ንምህናፁ ይደፍእ ኣሎ ማክሮን ኣብ ውሽጢ ሓሙሽተ ዓመት ካብ ዝነበሮ ብዝበለፀ ክንሃንፆ ኢና ኢሉሎ ሃብታማት ፈረንሳውያን ድሮ 800 ሚልዮን ዶላር ተመባፂዖም ኣለው ነቲ ካቴድራል ንምህናፅ أبون التي كاتدرال التاريخاوي بوتان حمشت عمد كمزعوصو أفلي طمالو لما مشت عبيتي دولات فرنسا اتبارع جمرلو 48 ساعتات كواتيرن دولاتن أكالي حنالو قول پريزدن ترامبن أما خاريت وايت هاوسن إيفانكا ترامب ندك أنستيو آيفوري كوست كلتة مليون دولار حاجز أسمعا لومي أب آيفوري كوست ضربت إيفانكا تي بيوس آيدن نايب حتي شاكلت كوبانتاتن زوهاب كلتة مليون نمحقاز محبرا دك أنستيو آيفوري كوست فحقز يتباهل لوم إيفانكا ترامب أب إتيوبيا بتمساسالي دحري مبصحة نايب آيفوري كوست أمريحام ደገፍቲ መስራቲ ዊክሊክስ ኣብ ርእሰ ከተማ ኢኳዶር ምስ ፖሊስ ተጋጭዮም ስለምንታይ ንጁልያን ኣሳንጅ ተረክብዎ ብዝብል እዩ እቲ ሎሚ ኣብ ርእሰ ከተማ ኢኳዶር ኩዌቶ ኣብ ከባቢ ቤተ መንግስቲ ዝተላዕለ ተቃውሞ ኣብ ለንደን ኣብ ዝርከብ ኤምባሲ ኢኳዶር ተዓቂቡ ዝነበረ መስራቲ ዊክሊክስ ንፖሊስ እንግሊዝ ድሕሪ ምርካቡ እዩ ኢኳዶር ኣሳኝ ኣብ ጉዳይ ካልኦት ሃገራት ጣልቃ ምእታዊ ብምቕፃሉ ንውዕል ዕቑባ ጥሒስዎ ኣሎ ትብል ዲፕሎማቲክ ምስጢራት ዘውፅኣላ ዩናይትድ ስቴትስ መስራቲ ዊክሊክስ ጁልያን ኣሳኝ ኣረኩብኒ ትብላላ ኣብ መወዳእታ ናይ ጀርመን ባየር ሙኒክ ክለብ ኩዕሶ እግሪ ንናይ ኢትዮጵያ ፕሬዚደንት ሳህለ ወርቅ ዘውዴ ሽመን ዘለዎ ናይቲ ክለብ ማልያ ብህያብ ኣበርኪቱለን እቲ ጀርመናዊ ክለብ ብሽሙ ዝፅዋዕን ኣብ ኣፍሪቃ ናይ መጀመርያ ዝኾነን መሰልጣኒ ኩዕሶ እግሪ ኣብ ኣዲስ ኣበባ ከም ዝኸፍት ኣፍሊጡሎም ባየር ሙኒክ ኣብ ኣሜሪካ ቻይና ታይላንድ ጃፓን ሲንጋፖርን መሰልጠኒ ኩዕሶ እግሪ ማእከላት ዘለዎ ክኸውን ከሎ እዚ ናይ ኣዲስ ኣበባ ሻድሻይ ክኸውን እዩ ዜና ተፈፂሙ ናመስግነካ ተወልደን ዜና እዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ኣብ ዜናና ከምሰምዓኹሞ ኣብ ኢትዮጵያ ይካየድ ዘሎ ለውጢ ህዝባዊ መሰረት ንኸይሕዝን እንተተኻኢሉ እውን ክኩለፍን ዝፅዕሩ ሓይልታት ዝተዋደደ ምንቅስቃስ ይገብሩ ኣለዉ ክብል ቤት ምክሪ ህወደግ ኣፍሊጡሎም ፅንፋዊ ብሄረተኝነት ስርዓተ ኣልቦኝነት ልዕልነት ሕግን ልዕልነት ሕጊ ዘይምኽባርን ፀገማት ሃገራዊ ሓድነት ናኤሙን ኢሉ ሎት ቤት ምኽሪ ሎም መዓልቲ ብዘውፅኦ መግለፂ ነቲ ለውጢ ምቕፃሉን ምግፍሑን ንምርጫ ዝቐርብ ዘይኮነስ ሕቶ ህልውና ሃገር እውን እዩ ኢሉ ሎ እስክንድር ፍሬው ዝለኣኸ ፀብጻብ ኣሎ ገብረ ገብረ መድህን ክቕርቦ እዩ 180 ኣባላት ዝሓቆፈ ቤት ምኽሪ ህወደግ ንክልተ መዓልትታት ዘካየዶ ስሩዕ ኣኼባ ትማሊ ድሕሪ ምዝዘሙ ዝበፅሐሉ ደምዳብ መግለፂ ዕላው ገይሩ ኣሎ ኣፈፃፅማ ሃገራዊ መስርሕ ለውጢ ዝርከበሉ ብርክን ዝተፈፀሙ ፖለቲካውን ውድባውን ስራሕቲ ገምጊሙ ኣሎ ቤት ምክሪ ህወደግ ካብዚ ተዘራርበሎም ሓደ ነቲ ለውጢ ኣብ ፈተና ዘውድቕዎ ብድሆታት ዝብል ይርከቦ እቲ ለውጢ ህዝባዊ መሰረት ሒዙ ከይጓዓዝ እንተተኻኢሉ ድማ ክኩለፍ ዝፅዕሩ ሓይልታት ዝተዋደደ ምንቅስቃስ እናካየዱ ምዃኖም ሓቢሩ ኣሎ
መን ምዃኖም ግን ኣይነፀረን ምስ ተኣሳሲሩ ግን ፅንፈኛ ብሄርተኝነት ስርዓት ኣልቦነትን ልዕልነት ሕጊ ናይ ምርግጋእ ፈተናታትን ፀገማት ሃገራዊ ሓድነትና እዮም ኢሉ ኣሎ እዞም ፀገማት እዚኦም ብሓበራዊ ቕልፅን ብምፍታሕ እቲ ለውጢ ምቕፃልን ምስፋሕ ንምርጫ ዝቐርብ ዘይኮነስ ጉዳይ ቐፃልነት ሃገር ምዃኑ ኣፍሊጡ ነቲ ለውጢ ዝፃብኡ ኣተሓሳስባታት ምዕራይን ምግታእን እዋኑ ዝሓቶ ቀንዲ ተልእኹም ምዃኑ እቲ ቤት ምኽሪ ኣብሪሁ ግጭታትን ዘይምርግጋእን እቲ ቤት ምኽሪ ካብ ዝተዘራረበሎም ጉዳያት ሓደ እዩ መንቀሊ ግጭትን ዘይምርግጋእን ዝኾኑ ብግልፂ ተፈልዮም ብቕልጡፍ ክእረሙ ከም ዘለዎም መንግስቲ እውን ሕጊ ናይ ምኽባር ቀንዲ ሓላፍነቱ ክዋፃእ ከም ዘለዎ ኣብ ሓበራዊ ስምምዕ ተበፂሑሎ ይብል እቲ መግለፂ ክልላትን መሓወራተንን ናይ ባዕለን ሕገ መንግስታዊ ጉብአን ክፍፅማ ኣንፈ ተቐሚጡ ኣሎ ብሰንኪ ግጭት ናይ ዝተመዛበሉ ዜጋታት ጉዳይ እውን ምይይእ ተገይሩሉ ኣሎ እቲ ፀገም ካብ መሰረቱ ንምፍታሕ ዝግበር ፃዕሪ ጎኒ ንጎኒ ተመዛበልቲ ናብ መረበቶም ክምለሱ ክስራሕ ከም ዘለዎ እቲ መግለፂ ሓቢሩ ኣብ ርክብ ጉዳያት ወፃኢ ምስ መንግስትን ህዝብን ኤርትራ ዝተጀመረ ርክብ ክልቲአን ሃገራት ዘለዎን ባህላዊ ቁጠባውን ማሕበራውን ምትእስሳራት ዝሐይሉ ዕድላት ፀንቂቕካ ኣብ ምጥቃም ተጠናኺሩ ንክቕፅል ወሲኑ ኣሎ ኣብ መንጎ ኣባላት ኢህወደግ ዘሎ ርክብ ሓዊሱ ኣብ ውሽጢ እቲ ውድብ ዘሎ ዴሞክራስን ናይ ኣመራርሓ ሓድነትን ብዝምልከት እውን ሰፊሕ ምይይጥ ከም ዝተካየደሉ እቲ መግለፂ ይሕብር ኣብ መንጎ ኣሓት ውድባትን መሪሕነትን ይረአ ዘሎ ምጥርጣር ኣብ ምፍታሕ ናይ ኣተሓሳስባን ተግባርን ሓድነትን ምምፃእ ብዛዕባ ዝከኣለሉ እቲ ቤት ምኽሪ መኺሩሉ ኣሎ ይብል እቲ መግለፂ ኣብዚ ጉዳይ ሃገርን ህዝብን ማእኸል ኣብ ዝገበሩ ጉዳያት ምርድዳእ ምፍጣሩ እቲ መግለፂ ሓቢሩ በቲ ለውጢ ዛጊድ ዝተመዝገቡ ዓወታት ዘስፍሑን ጉድለታት ዝእርሙን ምንቅስቓሳት ግዜ ኣኺሉ ብዝብል መንፈስ ክፍፀሙ ከም ዘለዎም ኣንፈት ተቐሚጡ ኣብ ሓበራዊ ምርድዳእ ተበፂሑሎም ኣንፈት ተቐሚጡ ብዝብል ኣብቲ መግለፂ ዝተጠቕሱ ነጥብታት ዝተወሰኑሉ ኣገባብ ግን ብምሉእ ድምፂ ከይኮነስ ብኣብዝሓ ድምፂ ምዃኑ መግለፂ ህወደግ ሓቢሩ ኣሎ መን ተቃዊሙ መን ከደጊፍዎ ዝብል ግን ኣይተገለፀን እዚ ትከታተልዎ ዘለኹም ካብዚ ካብ ዋሽንተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ ናብ ስሩዕ መደብና ህዝቢ ምስ ህዝቢ ክንሓልፍ ኢና ንሎሚ መደብ ህዝቢ ምስ ህዝቢ ዝተመረፀ ኣርእስቲ ስርዓታዊ ለውጢ ኣብ ሱዳንን ዝህልዎ ዘዋዊ ፅልዋን ዝብል እዩ ኣጋይሽ በትረስልጣን ካብ ሱዳን ይሕደጎ ኣባይን ዘርእሰናይ ካሕሳይን ካብ ለንደን ዓባይ ብሪጣንያ ከዓ ዓብድራሕማን ሰይድን ኣሉላ ኣብርሃን እዮም ናብ በትረ ከስግረኩም ያቕኒልና ኣጋይሽና ኣብ ካርቱም ቤት ምኽሪ ሰራዊት ስልጣን ሒዙ ህዝቢ እውን ተቃውምኡ የቃልሐሎ ናብ ሲቪላዊ ምምሕዳር መልሱ ዝብል ሕብረት ኣፍሪቃ እውን ኣብ ውሽጢ 15 መዓልቲ ናብ ሲቪላዊ ምሕደራ እንድሕር ዘይተመሊስኩም ክነባርረኩም ኢና ካብ ኣባልነትኩም ኢሉ መጠንቀቂ ሂቡሎ ግብፅን ኢትዮጵያን እውን ንናይ ባዕለን መግለፂ ሂበን ኣለዋ ኣብ ጎኒ ህዝቢ ሱዳን ኣለና ኢለን ኣለዋ ብዝኾነ መንኹም ይኹም መንኹም ኣብ ኣካባቢ ኣይኮነን ካብ ሱዳን እዩ ዝኾን ከልቢ ከልቢ የለን ኣብ ፅርግያ ብለንደን ዘርእሰናይ ንሓንዲኹም እቶም ዓዲ ኣለና ሕራይ ኣብ መንኹም እዩ ግን ትፀገም ዘለኹም ሜቢ እንደ ኣብቶም ካልኦት ከይከም ኣብ ስቱድዮ ሬድዮ ድምፂ ኣሜሪካ ይኸውን በኣርግዶ ቅድም ኣባይታ ዘለኹም ንስኻትኩም ስለ ዝኾንኩም ካብ ሱዳን ደጎ ከመይ ኣሎ እስቲ ኩነታት ኣባይታ ዘሎም ብበልና እሞ ንኣብ ለንደን ዘለዉ እውን እዋናዊ ሓበሬታ ምእንታን ክኾኖም ኣባኻትኩም ከመይ ኣሎት ምዕባለታት ሕራሽ በትረስልጣን የቐኒየለይ ንኩሎም ብሓደ ተኣኪብና ተራኺብና ዘለና እውን ክብረት ይሃበለይ ሕጂ ኣብ ሰዓት እዚ ካርቱም ዳርጋ ኣብ ሙሉእ ምርግጋእ ክበሃል ዝኽእል ኩነታት ኣሎ ግን ከምቲ ቅድም ኢሉ ዝተጠቕሰ ሕብረት ኣፍሪካ ይኹን ሓደሓደ ሃገራት እውን ዝህብዎ ዘለዉ መጠንቀቕታታት እቲ ወተሃደራዊ ሓይሊ እውን ናብ
ሲቪላዊ ስርዓት ኣብ ምልዋጥ ኢድኣታውነት ክኸውን ይኽእል እዩ። እምበርከ ኣሜሪካ ንቻይናን ሩስያን ኣብ ምፅራቅ ተካይዶ ዘላ ወፍሪ ህዝቢ ሱዳን ጥራይ ዘይኮኑስ ንሕና እውን ኣብዚ ሱዳን ዘለና ስደተኛታት ግዳያት ኢና። እኳ ደኣስ እቲ ህዝቢ ዋሓለ ህዝቢ ስለ ዝኾነ ከስተኻኽሎ እዩ ዝብል ተስፋ ኣለኒ። ግን እቲ ናይ ሰላሕ ጎሽት ናይ ድህንነትን ፀጥታን ቢሮ ሓላፊ ዝነበረ ናይ መልቃቂ ወረቐት ብምእታዊ ተተሓሒዙ እውን ንሱ ዝፈልጦም ዓበይቲ ጉዳያት ኣብዚ ቀርኒ ኣፍሪቃ ዝነበሩ ምንቅስቃሳት ኩሎም ኣብ ሓደጋ እውን ክወድቅሉ ስለ ዝኽእሉ እዚ ምስቲ ዘሎ ተተሓሒዙ ኣብ ሕማቕ ኣብ ዝበሃል እዩ በቲ ፖለቲካዊ መንፅር ክንሪኦም ከለና። እቲ ህዝቢ ግን ሕጂ ዳርጋ ተረጋጊኡ እቶም ሰልፈኛታት ውን ኣዝዮም ቁፅሮም ውሒዶም ኣለዉ። ግን ናብ ሲቪላዊ ስርዓት ናብ ምምላስ ዝብል ድልየት ናይ ህዝቢ ሱዳን እዩ። ተራ የቀኒየለይ ዘሩ ሰናይ የቀኒየለይ በተ ብመጀመርያ ንኩለኹም ትን ከመስግን ፈቱ ኣብ ሱዳን ዋላ እቲ ወታደራዊ ሓይሊ ዋላ ናብ ስልጣን እንተመፀ ብፍላይ ኣብ ከም ካልኦት ሃገራት ደይኮነስ ብድሐሸ ቀልጢፉ ናይ ምርግጋዕ ባህሪ የር እዩ። ስለዚ እዚ እንታይ ደርእካ ምክንያቱ እቲ ህዝቢ ሓደ ናይ ባዕሉ ንቕሓት ኣሎ፣ ካልኣይ ከዓ ኤብንቲ ወታደራዊ ሓይሊ፣ ሳልሳይ ነገርካ ናይ ካልኦት ሃገራት ኢዳ ኣታውነት ምህላው እዩ። እዚ ከኣቲ ዋና ቀንድን ዋና ሓይልን ክንብሎ ንኽእል ነገር እንታይ እዩ? ብፍላይ ናይ ኣዕራብ ሃገራት ዋላ ናይ በዓል ግብፂ ዋላ ናይ ምዕራውያን ደሎ ኢዳ ኣታውነት ከዓ ዳዓበየ ወይ ከዓ ዕዙዝ ዝተራከም ደሎ እዩ ትገለጽ። ግን ልዕሊ 80% ግን ኣብ ሰዓት እዚ ሱዳን ኣብ ተረጋጋዕ ኩነታት ትርከብ። እቶም ዋላ ሕጂ ንሪኦም ዘለና ሰልፈኛታት ዋላ ገለታት ክህሉ ክእል እዩ። ግን እሶም መብዛሕትኡ ግዜ እቶም ተቃወምቲ ዘለዉ ሓይልታት ዋላ ከምቲኦም ተቃወምቲ ዝነበሩ ፓርታት ናይ ባዕሎም ዝኾነ ኣጀንዳታት ወይ ከዓ ናይ ባዕሎም ዝኾነ ከዓ ስራሕቲ ንምክያድ እዩ። ኣብዚ ብፍላይ ከም ቀርኒ ኣፍሪካ መብዛሕትኡ ግዜ ከምቲ ናይ ፖለቲካ ተኣፋፍ ዝኾነ ቦታታት ኣብኡ ደሎ ንእሽቶን ናይ ፖለቲካ ምስሓብ ደሎ ይመስለካ። ስለዚ ናብ ሲቪል ማሕበረሰባዊ ይሕለፍ ምባል ናይ ኩሉ ድልየት እዩ፣ ናይቲ ማሕበረሰብ ዋላ ናይቱ ሕብረተሰብ ሕቶ እዩ። ብቐልጢፋ ናብኡ ክንወርደ ንኽእል ንድብል ሓይሊ ከ እንታይ እዩ? ምክንያቱ ንቲኦም ካልኦት ሃገራት ብፍላይ ዓረብ ብደካይዶ ደለዋ ምክንያቱ ኣብ ክልተ ተኸፊልካ ብስዑድ ዓረብያ ናይ ቀርኒ ኣፍሪካ ጎብለል ናይ ምዃን ብመጠን ከዓ ብመንፀር ከዓ በዓል ዱባይን በዓል ኳታርን ከዓ ከምኡ ጎብለል ኮይነ ናይ ምውፃእ ዕድላት ብኡ ከዓ ምዕራባውያን ከዓ ደልይዎ እቲ ሓይሊ ከዓ ፓወር ክፀንሕ ስለደይደልይዎ ደካይድዎ ደለዉ ናይ ክልተ ሓይልታት ጎንፂ መሲሉ እዩ ዝረአየካ። የቀኒለይ ዓብዱራሕማን ካብ ለንደን ኮንኩ ኢኻ ትከታተሉ ዘለካ ትኩነታት ሓደ ፀብጻብ እንታይ ክብል ሰሚዕ ኣለኹ። እቲ ህዝቢ ቅድሚ 45 ኣዋርሕ ሰልፊ ክጅምር ከሎ ተቃውሞ ከቃልሕ ከሎ ዋጋ ባኒ ከቢሩ ዋጋ ነዳዲ ከቢሩ ኢሎም እዮም ተቃውሞ ስሚዖም። እዚ ጠለቦም እዚ እዚ ሕቶኦም እዚ በዚ ዕልዋ መንግስቲ እዚ መልሲ ኣይረክብን። ስለዚ ፀገም ሱዳን ሱር ዘለዎ እዩ ብቐሊሉ እውን ዝፍታሕ ኣይኮንን ክብል ሰሚዕ ኣለኹ እሞ ተኣሳሲርካ እንታይ ክትብል ትኽእል ዓብዱራሕማን? መጀመርያ ሰላም ንዓኻን ኣጋይሽትን ከምኡውን ንሰማዕቲ ቮይስ ኣሜሪካ። ክልተ ፀገም እዩ ዘሎ፣ ሓደ ውሽጣዊ ካልኣይ ከዓ ደጋዊ እዩ። ብውሽጢ ክረአ ከሎ ኣብ ውሽጢ ሱዳን ማለት እዩ ገና እቲ ጉዳይ ኣብ ማዕልዎ ኣይበፅሕን እዩ ዘሎ። ምክንያቱ ንስራሳ ዓመት ክገዝብ ዝፀንሐ ሰልፊ ብቐሊሉ ከተውፅኦ ከቢድ እዩ። ንኣብነት ኣብቲ ሰራዊት ካብ ዝተወሰነ ደረጃ ንላዕሊ ንኣብነት ካብ ሜጀር ጀነራል ንላዕሊ ናይ ግድን ምስቲ ሰልፊ ዝተኣሳሰረ ክኸውን ኣለዎ እዩ። ካልእ ንዑ ከም ፅላል ኮይኑ ናቱ ዝሰርሕካ ሰራዊትን ሚሊሻታትን ኣለዉ። ኣብቲ ቁጠባ እውን ዳርጋ ዓብላሊ ተራ ዘሎ ናይቲ ኣባል ናይቲ ሰልፍን ሰዓብቲ ናይቲ ሰልፍን እዮም። እዚኣቶም ኮነ ኢሎም ነቲ ቁጠባ ናይቲ ዓዲ ክዕብልልዎ ፀኒሖም እዮም ዝሓለፈ 30 ዓመታት ማለት እዩ። ካልእ ኣብ ናይ ፀጥታን ካልእን እውን ከምኡ። ስለዚ ኣብ ኩሉ መሓውራት ናይቲ ሃገር እቲ ሰልፊ ዕሙቕ ዝበለ ህላወ ኣለዎ። ዑመር አልበሺር ስለ ዘልገስካ ናቶም ኮንትሮል ኣብቲ ሃገር ተወዲዩ ማለት ኣይኮነን። ሕጂ ትሕቶ ዘሎ እምበር ከመይ ጌርካ ኢኻ ነዚ ጉዳይ እዚ ተኣልዮ ኣብ በይናይ ግዜ ኸ እንታይ ገደብ ኣሎ? ገሊያቶም 4 ዓመት ክወስድ ይኽእል እዩ ዝብሉ ኣለዉ፣ ገሊያቶም ከዓ 2 ዓመት እዚኻ እቲ ናይ ወታደራዊ ካውንስል ወይ ባይቶ ዝገበሮ ማለት እዩ። እቲ ሳልሳይ ከዓ እንታይ እዩ ዝብል ንኣብነት ዝተውራ እዚ ተዓዊቱ ክበሃል ንድሕር ኮይኑ ዝናዕቢ ናይ ህዝቢ ብሙሉ እቲ ሰልፊ እቲ ናሽናል ኮንግረስ ፓርቲ ዝበሃል እቲ ክገዝእ ዝፀንሐ ብሙሉ ክውገድ ከም ዘለዎ ካብ ስራሕ፣ ካልኣይ ንሱን ሰዓብቱን ዘጥረይዎ ሃብቲ ብቕልጡፍ ክህገር ከም ዘለዎ ንብረት ህዝቢ ክበሃል ከም ዘለዎ፣ ሳልሳይ ኩሎም ቶም ሓለፍቲ ዝበሃሉ እንኮላይ ዑመር አልበሺር ተኣልዮም እዩ ዝበሃል ዘሎ ዳኣ እምበር
ተኣሲሮም ኣበይቲ ኣሲሮም ብመዓስ ከእዮም ናብ ፍርዲ ክቐርቡ ዝበሃል ነገር ገና ኣይተገበሉን ዘሎ። ስለዚ እዚ እውን ክሳብ ዘይተገብረ እቲ ዝግበር ዘሎ ምንቅስቃስ ናይ ህዝቢ ጠጠው ክብል ኣይኮነን። እዚ ናይ ብሓቂ ኣገዳሲ መርብታት እዩ ዝለዓል ዘሎ ኣብዚ እዋን እዚ። ብሓደ ሸነኽ እቲ ፀቕጢ ክቕፅል ከም ዘለዎ እዩ ዘርእካ፣ በቲ ካልእ ሸነኽ ከዓ ምናልባት ኣብ ሓደ እዋን እቲ ወታደራዊ ካውንስል ንኣብነት ሓንቲ እንታይ ገይሩ ነይሩ ከም ኮምፕሮማይዝ ነቲ ናይ መንግስቲ ምሕደራ ከምዚ ናይ ፕራይም ሚኒስተር ካልእ ዘሎ ንሲቪልያን ክነረክቦ፣ ንሕና ከዓ እቶም ወታደራት ከዓ እታ ናይ ዑመር አልበሽር እታ ፕሬዚደንሽል ኤግዚክቲቭ ካውንስል ንዓ ክንሕዝ። እዚኣ እንታይ ኢሎማ ነይሮም? ሶቨሪን ካውንስል ኢሎማ ነይሮም፣ ወይ ከዓ መጅሊስ ስያዳ ብሎ ብዓረብኛ። ሕጂ ሕቶ ዝመፅኦም ዘሎ ሎ ኣይፋልኩምን ንሳ እውን ከይተረፈት ሲቪላዊ ክትከውን ኣለዋ። ምናልባት ወታደራት ኣብኡ ውክልና ክህልወኩም ይኽእል እዩ። ተዘይኮይኑ ግን ናትኩም ንስኻትኩም ኣብቲ ፖለቲካዊ ምሕደራ ናይቲ ሃገር ተራክህልወኩም የብሉን ዝብል ሕጂ እንደገና መሰሓብን መመያየትን ኮይኑሎም ማንግቦ ማለት እዩ። እቲ ናይ ደገ ግን ክረአ ከሎ ሓደ ፀገም ዘሎ እንታይ እቲ ኣብ ከባቢ ሱዳን ዘሎ ሃገራት ንገዛርሱ ዲሞክራሲ ዘስተማቅር ሃገራት ኣይኮነን። ማለት ዲሞክራሲ ብህዝቢ ብፍላይ ዝመፅእ ዓይነት ዲሞክራሲ ናቱ ስፒል ኦቨር ኤፌክት ናቱ ፅልዋ ኣብ ኣቶም እውን ኣብ ህዝቦም እውን ክሕድር ስለ ዝኽእል ይፃረርዎ እዮም። ስለዚ ተኮይኑሎም ሓደ ዲክታቶር ብካልእ ዲክታቶር እንተተተኪዩ ዝሓሸ እዩ ዝብል እዩ ኣራዮም። ብፍላይ ከዓ ምናልባት ካብቲ ዝፀንሐ ዲክታቶር ቁርብ ኣይዲዮሎጂካል ዲክታቶር ስለ ዝነበረት ኣብኡ ዝፀንሐ ብዑመር አልበሽርን ካልኦትን ዝምራሕ ምናልባት ሕጂ ፒዩር ዲክታቶር በዝሑና ብዘይካ ናይ ስልጣን ካልእ ናይ ኣይዲዮሎጂን ናይ ካልእን ዕርፋንን ፀግዕን ዘይብሉ እንድሕር ተረኪቡ ዝምእዞ ዘለዎም ዚ ዓይነቱ ሓንጎፋ ኢሎም ክቀበልዎ ድሉዋት ክኾኑ እዮም። ኣሉላ ሕብረት ኣፍሪቃ ኣብ 2000 ዓ.ም ኣዋጅ ሎሜ ኢሉ ዘይሕገ መንግስታዊ ናይ መንግስቲ ምቅያር ንናይ ኣፍሪቃ ዴሞክራሲ መረፃ ምሕደራ ዘሎ ቻርተር እውን ዝጥሕስ ስለ ዝኾነ ኣይንቕበሎን ኢሉ እዩ ሕብረት ኣፍሪቃ ግብፅን ኢትዮጵያን ምስ ህዝቢ ሱዳን ኣለና ዝብል መግለፂ ኣውፅአን። ኩነታት ሱዳን ናበይ ገፅ ከይዱ ባህላ ኢኻ? ሕብረት ኣፍሪካ ዘውፅኦ መግለፂ እሱ ኣይሰማዕኮን እንተ ደኣ ናይ ባሕቂ ኣውፅዎ ተኮይኑ ብጣዕሚ ይገርመኒ። ፍርክስ እንተ ደኣ ከምኡ ኮይኑ ወላዚ ናይ ግብፂ ንገዛ ርእሱ ወታደራዊ መንግስቲ ናይ ኣልሲሲ ምስ መፀ ወላ ሓንቲ ይገበረን ማለት እዩ። ስለዚ እቲ በዕሉ ናይ ኦማር በሽር መንግስቲ ናይ ወታደራዊ መንግስቲ እዩ ነይሩ። ስለዚ እቲ ኮንትራዲክት ገብር እዩ። ካልእ ነገር ብዛዕባ ናይ ወፃኢ ምትእህታው ኣለዎ ዝበሃል ናይ ሱዳን ንዓቢ ወይ ድማ ናይ ሱዳን ሪቨሉሽን ሰውራ ሕጂ ተገበረ እሱ ኣነ ፈፂመ ኣምኖን እየ። በርከስ ኣብዚ ሕጂ ዝረኣናዮ ናይ ሱዳን ሰውራ ንኩሉ ህዝቢ ዘሳተፈ እዩ። ሰራሕተኛታት፣ መማህራን፣ ሲቪል ሰርቫንት፣ ወላ ወታደራት፣ ደቂ ኣንስትዮ፣ መንእሰያት፣ ሰራሕተኛታት ኩሎም ዝተሳተፉዎ እዩ። ሰክሲድ ድማ ገይሩ። ስለዚ ከምዚ ዓይነት ሰክሲድ ዝገበረ ክስታይ ብወፃኢ ፅልዋ ነይርዎ ማለት ኣይከኣልን እዩ። በንፃሩ ከማን ናይ ሱዳን መንግስቲ ናይ ኣልበሽር ናይ ባሕቂ ብናተይ ርእቶ ናይ ርእሰ ምትእምማን ዘይብሉ መንግስቲ እዩ ነይሩ። ክሳብ ሕጂ ከም ንሪኦ ዝነበርና ናይ ወፃኢ ምትእታው ናይ ቱርኪ ናይ ካታር ምትእታው ዝነበሮ ብካልእ እውን ፅልዋ ዝነበሮ ናይ ኣልበሽር መንግስቲ እዩ። እዚ ድማ ብንፁር ኩሉ ሰብ ዝረኣዮ ነገር እዩ። ርእቶ ዋሃቢ ዝሃቦ ምናልባት ነቲ ከባቢ ክፀልዎ ክእል እዩ ዝበለ ኣይኮነን። ናይ ሱዳን ለውጢ በቲ ናይ ከባቢ ሰላም ሕጂ ዝሃዋህ ዝመፅእ ዘሎ እሶም እዮም ዝፅለው። ሱዳንን በረ ሱዳን ኣይኮነትን ክትፀሉ ብናተ ኣራየ ብከምኡ እዩ ዝረአየኒ። እቲ ድዓበ ፅልዋ ክህብ ዝኽእል ክገብር ዝኽእል ናይ ኢትዮጵያ ናይ ኤሪትራን ሰላም እዩ። እሱ ድማ ፅቡቅ መፅ ሎ እሱ ድማ ናይ ግድን እዩ ነቲ ከባቢ ብምሉ ብሕጂውን ክፀሉ ቀልጢፉ ድማ ፀልዩ ኣሎ። ሱዳን ድማ ዘይተርፍ እዩ ነይሩ። ናይ ወፃኢን ወይ ናይ ኣሜሪካ ወይ ናይ ግብፂ ፅልዋ እዩ ክትብል ኣይከኣልን እዩ። ምናልባት ግብፂ እዚ ለውጢ ዝመፀ ናይ ባሓቂ ደስ ኢልዎ ክኾን ይኽእል እዩ እወ ዘንቲ እቲ ክሬዲት ግን ንግብፂ ይኮነን ዝወሃብ። እቲ ክሬዲት ነቲ ህዝቢ እዩ ዝወሃብ። ሉ ካብ ተወሳኺት ሓሳብ ማለት ማን ክብል ርሰና የ ደሓን ኣፈናይ ኣሉላ ሕራይ ማለት እስ ሕጂ እተያሎ መሲልካ ውሽጣውን ደጋውን ሓይታት እንድሕር ኮይኖም ተናሰ ኣብ ውሽጢ ኣብቲ ሃገር ተናሰ ናይ ፖለቲካ ኣይኮነን ነይሩ ፀገም ሞስትሊ ኢኮኖሚካል ፀገም እዩ ነይሩ። ካብ ባኒ ተጀመረ ዩ ነይሩ። ባኒ ከቢሮ ኣሎ ስግን ዳዓበየ ዳዓበየ ይኸይድ ነይሩ። ስፔሻሊ ከዓ ብደጋዊ ከዓ ከምዚ ጂኦፖለቲክስ ንብሎ ዝነበርና ከዓ ከምዚ ናይ ኢኮኖሚ ሳንክሽንስ ነይሩ። ስለዚ ዜና ክልተ ከፊልና ኢና ከንሪአና እዮም። ኣብ ሱዳን እኮ 6 ዓመት ውሽጢ 4 ግዜ ወይ ከዓ 3 ግዜ ዕልዋ መንግስቲ ተካይዱ። ካልኣይ ከዓ ተናሰ
እቋዳ አንተ ወይ ከም ገረጽካ ያአሉላ ኢትዮጵያን ኤርትራን ደሎ ሰላም ዝዖም ክጸልዎም ይኽእል እዩ ድብል ግን ክንደየና እዩ ከና ኢትዮጵያና ኤርትራን ሰላም ከዓ ዘላቅነት ክህልዎ ድኽእልካ በየናይ መንገዲ ወይ ከዓ በየናይ ካልኩሌሽን እዩ ምክንያቱ እዚ ካብ ኣርስተውታኣብኡካ በዓልቲ ዘድልዮ ጉዳይ እዩ እዚ መደብ ኣይተዛዘመን ካብቲ ዝተቋረፀሉ ነጥቢ ክቕፅል እዩ ድሕሪ ፅባሕ ዓርቢ ክሳብ ሽዑኡ ግን ነጋይሽና በቢ ዘለዎ ኣብ ሱዳን ንዘለዉ ኣብ ለንደን ዓንድ እንግሊዝ ንዘለዉ ኣዝና ንመስግን እዚ ሬድዮ ድምፂ ኣሜሪካ እዩ ርእቶታትኩም የብልናን ቁርቢ ሙዚቃ ክንፀንሕ እስቲ ፋና ኣብርሃት ፃወታ ሰተት ትብል ደርፊ ንስማዕ ፋና ኣብርሃ ንመስግነክ ስለዛ ጠቕምቲ ደርፊኺ ርእቶኹም ንኣኹልናኣኹን ቁፅሮ ስልክና 222 255 9942 ናይ ውሽጢ መስመርናኻ 15 እዩ እምበር ኤፍሬም ኣማረ ሰይ እናበለ ብዝፃወታ ደርፊ ክሰናበተኩም እየ ምኒ ኣፈወርቂ ድሓ ንሕደሩ
This program has come to you from the Voice of America, Washington.